ንቅዱስ ያሬድ ካብ ትግራይ መናባሪ ርቦ ዓደም ሓራት ተሪፉ ፈላስፋ ዜራ ያዕቆብ ብተመሳሳሊ ጎንደር ከይዱ ንክተርፍ ግደ ተጋሩ ዝዓዘዘ ነይሩ እዙይ ለምውን ዝቐጸለ ይመስል ደጋዊ መህደሚ ትጥቀም ዘላ ትግራይ እናበይ ከምርሓ ይኸውን ኣብ ትግራይ ዝተፈጠሩን ይፍጠሩ ዘለውን ጸገማት ምኽንያቶም ፈጸምቶም ካብ ደገ ዝመጹ ጌርካ ዓርስኻ ሓራ ናይ ሙጻእ ተሸካሚ ናይ ተኸቢድ ሸኽሚ ድማ ናይ ምዃን ንቡር ልምዲ ኣሎ ተጋሩ መሰረታዊ ጸገም ትግራይ ዝርኢሉ መነጽር ደጋዊ እዩ ወይ ድማ ናብ ጎረባብቲ ዝጥምት እዩ ቀንዲ ምንጭ ጸገም ትግራይ ትግራዋይ ድዩ ወይስ ካልኦት ጎረባብቲ እዮም እዚ ሕቶ በብዘለኹም ወተዛተይሉ ንሎሚ ካብ ጥንቲ ጀሚሩ ኣብ ትግራይ በተጋሩ ዝተፈጠሩ ጸገማት ካልኦት ከም ዝፈጠርዎም እናተገበረ ወይ እናተተረኸ ዝመጸ ዝተዛበዐ ዛንታ ከነልዕል ደሊና ዕላማ ዝመሰናዶ ሕማሙ ዘይተዛረበ መድሓኒት አይረክብን ከም ዝበሃል ውሽጣዊ ጸገማት ትግራይ ካብ መሰረቶም እንተወሓደ ከም ጊጋ ተወሲዶም ንቐጻሊ ኩሉ ግዜ ናብ ደገ ካብ ምጥማት ትግራይ ውሽጣ ንኽትርእን ጸገማታ ቀድሚ ኣዕናዊ ሓደጋ መብጽሖም በተጋሩም እንት ክእረሙን ዝተወሰነ ሓሳብ ንመሃብ እዩ ዶክተር ሀብተማርያም አሰፋ ዝተባለ ትግራዋይ ምሁር የኢትዮጵያ ታሪክ ባህሎችና ጥያቄዎች ኣብ ዝብል መጽሐፉ ዘመነ ስልጣነ አክሱም ቅድመ ሃይማኖት ክርስትና ናብ ኢትዮጵያ ምእታው ተጋሩ ኣብ ዝለዓለ ጸፍሕ ምዕባለ ነይሮም ይብል ክርስትና ናብ አክሱም መስኣተወ ግን ውድቀት ስልጣነ አክሱም መስዒቡ ብምባል ይገልጽ መከራኸሪ ዶክተር ሀብተማርያም አሰፋ ሃይማኖት ክርስትና አይኮነን ምስ ሃይማኖት ክርስትና ካብ ባይዛንታይንን ግብፅን ዝመጹ ሰባት ንውድቀትን ድኽነትን አክሱማውያን ከም ምኽንያት ይቐምጦም ኣብ ትግራይ ንዘመናት ዝዘለቀ ሕድሕዳዊ ምንቋር ሓሜት ከም ተስካር ዝኣመሰሉ ፋይዳ ዘይብሎም ድግሳት በቶም ካብ ግብፅን ባይዛንታይንን ዝመጹ ሰባት ከም ዝተኣታተውሞ ተጋሩ ንድሕሪት ንኽምለሱ ካብ ዘቃልዕዎም ባህሊ ምዃኖም እቲ ምሁር ይገልጽ እቶም ምስ ሃይማኖት ክርስትና ናብ ኢትዮጵያ ኣትዮም ኣብ አክሱም ክነብሩ ዝጀመሩ ውሑዳት ግን ድማ ብስም ሃይማኖት ልዑል ተቐባልነት ዝነበሮም ሰባት ኣብቲ በዓቶም ዘስፋሕፍሕዎ ሃይማኖት ንዝነበሩ ሰባት እውን ዘናሕስሑ ይነበሩን እቲ ንሳቶም ዝጀመርዎ ክፍኣትን ተንኮልን ናብ ብዙሓት ሰባት ተዛሚቱ ክሳብ ሎሚ ኣዝዩ ዘሰከፈ ክፍኣት ዝንጸባረቆ ተግባር ካብ ቤተ ክርስቲያን ክሳብ እቲ ሕብረተሰብ ክፍጸም ምርኣይ ልሙድ እዩ ምግባረ ሰናይን ምግባረ እኩይን ካብ ጥንቲ ጀሚሩ ኣብ ደቂ ሰባት ዝነበረን ዘሎን ምዃኑ ርግጽ እኳ እንተኾነ ዶክተር ሀብተማርያም ምስቲ ቅድሚ ክርስትና ዝነበረ ዘመነ አክሱም ብምንጽጻር እንትገልጹ ቅድሚ ክርስትና ዝነበረ ሕብረተሰብ አክሱም ኣብ ንግዲ ጥበብ ምሕደራ ዲፕሎማሲን ዝመሳሰሉን ዝተዋፈረ ስልጡን ህዝቢ ከም ዝነበረ ብምግላጽ በአንጻሩ ኣብ ዝሓለፉ 200 ዓመታት ህዝቢ ኣብ ሕድሕዳዊ ምቁሩቃስ ቂም ሓሜት ድሕረትን ኩናትን ዝመሳሰሉን ጉዳእቲ ተግባራት ተጸሚዱ ከም ዝነበረ ብርክት ዝበሉ ጸሓፍቲ እውን ዝሰነድዎ እዩ እቲ ልዕሊሉ ዝተገለጸ ሓሳብ ብመረዳእታ ንምግላጽ ንቅዱስ ያሬድ ክንጠቅስ ኢና ዝበዝሕ ትግራዋይ ቅዱስ ያሬድ ኣብ አክሱም ዝተወለደ ትግራዋይ ምዃኑ ብሓበን ክዛረብ ይስማዕ ንምንታይ እቲ ዝበዝሕ ናይ ምርምርን ምምሃርን ዘበኑ ኣብ ጎጃምን ጎንደርን ሕሊፍዎ ኢሉ ዝሓትት ሰብ ግን ብዙሕ ይርአን ከም ድጓን ጾመ ድጓን ዝበሉ ዓበይትን ዓንዲ ስርዓተ ቤተ ክርስቲያን ኦርቶዶክስ ኢትዮጵያን ዝኾኑ መጻሕፍቲ ኣብ ጣና ቂርቆስ ኮይኑ ከም ዝጸሓፎም ይግለጽ ኣብ መወዳእታ እውን ናብ ትግራይ ከይተመለሰ ከም ታሪኽ እታ ቤተ ክርስቲያን ኣብ ምድሪ ጎንደር እዩ ተሰዊሩ ቅዱስ ያሬድ ኣብ ጎንደርን ጎጃምን ጥልቀት ዘለዎ ትምህርቲ ቤተ ክርስቲያን ስለ ዘምሃረ ክሳብ ሎሚ እቶም ዓበይቲ ማዕከላት ትምህርቲ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ዝርከቡ ኣብ ጎንደርን ጎጃምን እዩ ኣብ አክሱም ተወሊዱ ተማሂሩ ጥበብ ተበርኪትሉ ኣብ ዓለም ቀዲሙ ኖታ ሙዚቃ ዝፈልሰፈ ኣዝዩ ዓብይ ሊቅ ዜማ ግጥሚ ስብከትን ቅዳሰን ዝኾነ ቅዱስ ያሬድ ካብ ትግራይ ተሰዲዱ ናብ ዓደም ሓራ ንምንታይ ከይዱ ብፍላይ ድሕሪ ሃፀይ ገብረ መስቀል ቅዱስ ያሬድ ኣብ ትግራይ ቀሲኑ ከምህርን ክጽሕፍን ስለ ዘይከኣለ ናብ ጎጃምን ጎንደርን ከም ዝተሰደደ ይፍለጥ ገለገለ ሰባት ብቕንዕና ሃይማኖት ክርስትና ንምስፋሕፋሕ ከይዱ ክብሉ ይስምዑ እቲ ሓቂ ግን ንሱ ኣይኮነን ንቅዱስ ያሬድ ሓዊሱ ኣብ ትግራይ ዝተፈጠሩ ሊቃውንቲ ኣብ ዓዶም ክብሪ ይረኸቡን ቅዱስ ያሬድ ትግራው እዩ ካብ ዝብል ታርጋ ዝሓለፈ እዙይ ዝበሃል ማለት ድማ ንስብንኡን ኣበርክቶን ዝምጥን ነገር ኣብ ትግራይ የለን ምባል ይከኣል ቅዱስ ያሬድ በቤተ ክርስቲያን ኦርቶዶክስ ኢትዮጵያ ቅድስና ካብ ዝተውሃቦም ወይ ድማ ካኖናይዝ ካብ ዝተገበሩ ሓደ እዩ ኣብ አዲስ አበባ ሓዊሱ ብስም ቅዱስ ያሬድ ታቦት ተሰሪሑ ደብር እውን ተሃኒጹ እዩ ኣብ ትግራይ ብስም ቅዱስ ያሬድ ዝተሰየመ ቤተ ክርስቲያን ኣሎ ዶ የለን ኢልካ ምሕታት የድሊ ኣብ ዝዋን ቤተ ክርስቲያን ኦርቶዶክስ ትግራይ ካብ መንበረ ተክለ ሃይማኖት ሲኖዶስ ኢትዮጵያ ተፈልያ ናይ ባዕላ ሲኖዶስ መስሪታ ትርከብ ስያሜኣ ድማ ኣባ ሰላማ ክሳት ይብርሃን ዝብል እዩ
ولا እኳ ኣብ መንፈሳዊ ስራሕ ኣቲኻ ሓሳብ መሃብን መውደዳርን ዝግባእ እንተዘይኮነ እታ ቤተ ክርስቲያን ኣብ ኣክሱም ተወሊዱ ዝዓበየን ዝተምሃረን እሞ ድማ ናብ ሰማያት ዓሪጉ ዝማረ መላእኽቲ በአካል ዝተመልከተን ቅዱስ ያሬድ እናሃለወ ካብ ግብጺ ብዝመጸ ጳጳስ ዶ መስያም ምተመረጸ ኢልካ ምሕታት ወይ ድማ ተጋሩ እንህቦ ኣፍልጦ ትክክል ድዩ ኣይኮነን ኢልካ ንዓርስኻ ምሕታት ኣገዳሲ እዩ። ካሊ ኣብነት ንጥቀስ ኣብ ኣፍሪካ ፈላማይ ፈላስፋ ተባሂሉ ዝተመዝገበ ዘርአ ያዕቆብ ኣብ መበል 16 ክፍለ ዘመን ዝነበረ እዩ። ኣብ ኣክሱም ተወሊዱ ዝዓበየን ዝተምሃረን እዩ። ኣብ ዘመነ ሱስንዮስ ካብ ኣውሮፓ ዝመጹ ካቶሊካውያን ዘበነ ፈቂድሎም ኣብ ልዕሊ ኦርቶዶክሳውያን በደል እንትፍጽሙ ካብቶም ወጻእተኛታት ዝገደደ በደል ዝፈጸሙ እቶም ደቂ ዓዲ መንባሮም ዘርአ ያዕቆብ ባዕሉ መስኪሩ እዩ። ኣብ ዘይወዓሉን ዘይፈጸሙን ተግባር ከም ዝወዓለ ገይሮም ዝኸሰስዎ ነሱ የምህሮም ዝነበሩ ደቂ ዓዱ ነይሮም። ዘርአ ያዕቆብ ካብቶም ጻዓዱ ዘይኮነስ ካብቶም ከምኡ ዝበሉ ደቂ ዓዱ ሃዲሙ ተከዘ ተሳጊሩ ናብ ጎንደር ከም ዝኣተወ ይፍለጥ። ዘመነ ሃፄ ሱስንዮስ ተዛዚሙ ሃፄ ፋሲለደስ ምስ ነገሰ መንግስታዊ ሃይማኖት እውን ኦርቶዶክስ ምስ ኮነ ኣብ ኣክሱም ዝነበሩ በደልቱ ናብ ዘርአ ያዕቆብ ደብዳቤ ጽሒፎም ጸላእትካ ኸይዶም እዮም ንዓተ መለስ ምስ በልዎ ዘርአ ያዕቆብ ብወገኑ ካብኹም ዝገደደ ጸላኢ የብለይን ኣነ ኣብዙይ ጥዒሙን ኣሎ ተመሊሰ ይመጽእን ብምባል ከም ዝመለሰሎም ይፍለጥ። እቲ ኣብ ኢትዮጵያን ኣፍሪካን ፈላማይ ፈላስፋ ዘርአ ያዕቆብ እውን ናብ ትግራይ ከይተመለሰ ከም ቅዱስ ያሬድ ኣብ ጎንደር እንፍራንዝ ኣብ ዝተባሃለ ዓዲ እናነበረ ከም ዝሞተ ይፍለጥ። ቅዱስ ያሬድን ፈላስፋ ዘርአ ያዕቆብን ካብ ትግራይ ወፂኦም ዝኸዱ ብተጋሩ ብዝበጽሖም በደል ከም ዝነበረ በዓልቶም ካብ ዝጽሓፍዎም ጽሑፋት ከይተረፈ ንርዳእ። እዙይ ዘለዓልናሉ ምክንያት ካብ ደገ ዝመጸ ጸላኢ ኣብ ውሽጥኻ ዘሎ ጸላኢ ዝያዳ ከቢድ ከም ዝኾነ ዘመላኽት ስለ ዝኾነ እዩ። ታሪክ እዞም ክልተ ሊቃውንቲ ድሓር እውን ብዙሕ ግዜ ተፈጺሙ እዩ። ብፍላይ ድሕሪ ሞት ሃፀይ ዮሃንስ ኣብ መንጎ መሳፍንቲ ትግራይ ብዝተፈጠሩ ሕድሕዳዊ ውግኣት ትግራይ ኣደዳ ግዳማውያን ጸላእቲ ንኽትከውን ኣገዲድዋ እዩ። ኣብ መንጎ ልዑል ራእሲ መንገሻ ዮሃንስን ራእሲ ኣሉላን ብዝተፈጠረ ዘይመቅድዳው ራእሲ ኣሉላ ናብ ኣዲስ ኣበባ ኸይዱ ምስ ሃፀይ ምኒልክ ንክነብር ተገዲዱ እዩ። ድሓር ድማ ልዑል ራእሲ መንገሻ ዮሃንስ ብሕያሮ ናብ ሸዋ ተወሲዱ ብኦቢሉ ብሞት ከም ዝተፈለየ ይፍለጥ። ድሕሪ ኩናት ዓድዋ ራእሲ ኣሉላን ራእሳ ሓጎስን ውግእ ገጢሞም ነንሕድሕዶም ተቐታቲሎም بدحري وانت مساسلتي ፍጻመታት ቀጺሎም ቀዳማይ ወያነ ኣብ እንደርታን ራያን ምስተልዓለ ደጃዝማች ገብሪዮ ተመሸሻ ካብ ዓድዋ ናብ መቐለ ወፊሩ ኣመራርሓ ቀዳማይ ወያነ ንዝነበረ ፊታውራሪ ዕብዮ ወላይ ወድ ወላይ ቀቲሉ ኸይዱ ኣብ እዋን ዕጥቃዊ ቃልሲ ሕወሓት ናይ 1969 ሕንፍሽፍሽ ናይ 1977 ኣፈላላይ መራሕቲ እታ ውድብ ኣብ 1993 ዓ.ም ዝተፈጠረ ምግምማዕ መራሕቲ ሕወሓት ክንርኢ ከለና ተጋሩ በዓልቶም ብዝፈጠርዎም ግን ድማ ንዓመታት ዝዘልቕ በሰላ ገዲፎም ዝሓለፉ ጸገማት ኮይኖም ተመዝጊቦም እዮም ኣብ ዝሓለፈ ዓመት ወርሕ ነሓሰ 2016 ዓ.ም ኣብ መንጎ መራሕቲ ሕወሓት ብዝተፈጠረ ምፍልላይ ከምኡ ብተጋሩ ዝተፈጠረ ካብቶም መግለጽታት ድሕረት ሓደ ዝኾነ ብትዕቢት ናይ ምፍኽኻር ወፍሪ ዝተረኣየሉ ኩነታት ነይሩ ከም ውጽኢቱ ድማ ኣቶ ጌታቸው ረዳ ካብ ትግራይ ክወጽእ ተገዲዱ ከምቲ ካብ ጥንቲ ጀሚሩ ዝነበረ ሎሚ እውን ትግራዋይ ንትግራዋይ ኣባሪሩ ትግራዋይ ብትግራዋይ ተባሪሩ እዙይ ጽልኢ ክልተ ወገናት እዩ ኢልካ ዝውሰድ ኣይኮነን ንዘመናት ዝቐጸለ ትግራይ ዘይተምሃረትሉ ሕድሕዳዊ መደፈፋ እዩ ከምቶም ዝሓለፉ ድማ ተጋሩ ነንባዕሎም ብዘይ መስመምዖም ዘሰማምዕ መራሒ ካብ ሸዋ ክለኣኸሎም ወይ ድማ ምስ ሸዋ ዝለኣኽ ሰብ ክምረጸሎም ምሽብሻብ ይግበረሎም